ታራ ስነ ጥበብ ሕጂ ንፍትሒ ኣብ ምዕዋት ናቱ ግደ እንታይ ክኸውን ዝግብኦ፣ እቲ ሕብረተሰብ ከ ከመይ ገይሩ እዩ መላግቦ ዝፈጥር ምስዚ ስነ ጥበብ ንምሕያሉ እንታይ ትብለና ማለት እዩ? Thank you. ኦኬ። Thank you. ናባኻ ዌልካም። ሓራይ። መብዛሕትኡ ኦኬ፣ ሓራይ፣ ሓራይ። ቀጽል። ሰኔን፣ በቃ ሰኔን፣ ናብ ክልቲኤን ተን ሕቶ። ኦኬ። ሕጂ ኣነ እንታይ ይመስለኒ፣ እዛ ቀዳመይቲ እኮ ካብቲ ዝሓለፈ ሲ ድሕር እቲ ዓወት ምስ ተረኽበስ ብድሕሪኡ እንታይ ክግበር ኣለዎ፣ ለውጢ ምስ መፀስ እንታይ ክግበር ኣለዎ፣ ናብኡ ዝቐንዐስ እንታይ ኣሎ ኢልካ፣ ናብኡ ዝቐንዐስ እንታይ ዓይነት ርእይቶ ኣለካ ድያ? ዋላ እንታይ ትብል? እወ፣ ንሳ እያ። ንሳ እዩ ዝብል ዘሎ። ሕጂ እንታይ መስለካ? እዚ እኳ ሓቂ ትሓይሽ፣ ቁሩብ ክብድ ድብል ነገር እዩ። ለውጢ እንድሕር መፂኡ ሲ፣ እንታይ እዩ ክግበር ንዝብል ሕቶ ሲ፣ ንዓይ ሲ፣ መጀመርያ ለውጢ እንታይ እዩ ኢና ክንብል ማለት እዩ ብዓብዩ። ሕጂ ሲ ለውጢ ማለት፣ ናይ ብሓቂ ለውጢ ኢና ንደሊ ዘለና። ምክንያቱ ቅድሚ ሕጂ ለውጢ ዝተባሃለ ክንደይ ዓመታት ዝተፀበዮ፣ ክንደይ ደም ዝወሰደ፣ ክንደይ ደም ዝኸዓወ ሲ ለውጢ ኣይኮነን ፀኒሑ ኢና ንብል ዘለና። ብሕጂ ኸ ምስ ተለወጠ ነዚ ለውጢ ኣይኮነን ንብሎ ዘለና ምስ ለወጥናዮ ኸ እንታይ ክመፅእ እዩ? ወይ እንታይ ምዕዶ ወይ እንታይ ዓይነት ርእይቶ ተይልካ ንብል? ናይ ብሓቂ ለውጢ ክኸውን ኣለዎ። ካብቲ ዝሓለፈ ጌግኡ እንድሕር ደይእረም ኮይኑ እሞ ንጥፍኣትና እዩ ማለት እዩ። ዘንጸላሉ ነገርሲ ክብደቱ ቅድሚ ምእታዉ ክርእየሉ ዝኽእል ኣእምሮን ልብን ክህልዎ ኣለዎ ሰብ ሎሚ። ሓደ ነገር ቅድሚ ምምፅኡ ነገራት ከይመፅእ ኢልና ከዓ ነቲ ቅንዕና ክሽፈን ክንገድፎ የብልናን። ተረዲእኻኒ? ሶሪ፣ ኣቲኒ ጸኒሑ ቴሌፎን ተቆሪጻ መስለኒ። ሃሎ፣ ሃሎ፣ ሰምዓ ኣለኻ? ምልክት ግበረለይ። ኣለኻ፣ ኣለኻ፣ ክትከብ ሓወይ ኣለኻ። ሃሎ፣ ቀጽል። ሃሎ፣ ወጻ ኣለኹ፣ ድውለለይ ኣለኹ። ስምዓ ኣለኻ ዶ ንዓይ? ምግዳፍ ኣብዩ። ንዓይ ስምዓ ሰምዓካ ኣለኻ? ኣለኹ፣ ሰምዓካ ኣለኹ። ኦኬ፣ ቀጽል ኣለኻ፣ እቲ እወ። ትስማዕ ኣለኻ። እወ፣ ሕጂ እሱ እዩ እቲ ርእይቶይ ማለት እዩ። ምክንያቱ ሲ እንድሕር እቲ ዝመጸ ለውጢ ቅኑዕ ለውጢ ኣይኮነን ኢልና ኣሚንናዮ ኣለና እሞ እንድሕር ኣብኡ ንቃለስ ኣለና ኢልና ንኣምን ኣለና ሲ እቲ ዝመጽእ ለውጢ ካሊእ ከ ከመይ ይኸውን? ምክንያቱ ናይ ቅንዕና ለውጢ መጺኡ ቅኑዕ ዝኾነ ለውጢ ምግባር፣ ቅኑዕ ዝኾነ ለውጢ ኸ እንታይ ኢኻ ክትገብር እንድሕር ኮይንካስ ካበይ እዩ ዝጅመር? ካብ ነብስኻ። እቲ ሰብ ስነ ንሓድሕዱ እንታይ እዩ ክኸውን ዘለዎ ክፈልጥ ክኽእል ኣለዎ ካብ ሕጂ። እ? ቀዳማይ ነገር ሲ ነዞም ኩሎም ሰባት ናብዚ ከምዚ ዘውድቖም ዘሎ ወይ ዘውድቖም ቅድሚ ሕጂ እንታይ ኢልና ንግምት? ስስዕቲ ድዩ? እ? ወይ ካሊእ እንታይ ናብዚ ከምዚታት ነገር ኣትይዎም? እም? ነቲ ምስኡ ዝመጸ ብጻዩ ጸቒጡ ክነብር ዝደሊ ሰብ ስስዕቲ እዩ። ሶ፣ እዚ ነገራት እዚ ከም ዝእለይ ብኩላህና ካብ ሕጂ ሒዝና ክንሓስቦን ክንሓልመሉን፣ ሓቢርና ክንዛተየሉን እየ ዝብል ኣነ። ሰብ ምክብባር እንድሕር ነንሓድሕዱ ኣብቲ ደደለዎ ተተጠርኒፉ ዘሎ ኣሃዱ፣ እንድሕር ተኣሽሙ ቢሉ፣ እንድሕር ይህን ሚህን ተባሂሉ ሲ ኩሉ ነገር ክቕየር እዩ። ስለዚ ነቲ ዝመጽእ ለውጢ ቅድሚ ሕጂ፣ ካብቲ ቅድሚ ሕጂ ዝመጸ ለውጢ ምእንቲ ዝተለወጠ ክኸውን ምእንቲ ከምቲ ናይ ቅድሚ ሕጂ ጌጋታት ንኸይድገምስ እንታይ እዩ ክግበር ዘለዎ እንድሕር ኢልካኒ፣ ጌጋ እዩ ክድገም ዘይብሉ። ግዜ ዳ ይድገም ከይህሉ ንብል ኣለና ምሽ? ከምኡ ኢልና ምሽ ደሪፍና? ሶ፣ ይድገም ከይህሉ ኢልና። ምክንያቱ ስለ ድገም ድነበረ ይድገመና እዩ ደሎ። ምቕጥቃጥ ድገሞ ኣሎ እዚ ህዝቢ። እዞም ህፃናትና ጠፍኡና ኣሎ። ክንደይ ተስፋን ክንደይ ተኣሽሙን ዝነበሮም ፋሕ ብሉ ኣሎ። ካብቲ ኣብ ባሕርን ኣብ ገለን ኣብ ምድረ በዳን ዝጠፍአ ንላዕሊ ሲ፣ እቲ ኣብ ህይወት ናይ ዌስተርን ኣትዩ ዝጠፍእ ዘሎ መንእሰይ ይበዝሕ ኣሎ። እም? ሕጂ ሲ ንሕና ሲ፣ እዚ መጀመርያ ከማን ቅድሚ ናብቲ ምልዋጥ እንዳኸድና ክንልውጦም ክንክእል ኣለና። ቅድሚ እቲ ለውጢ ምምፅኡ ከማን ሕጂ ሲ ካብ ሕጂ ትሒዞም ሲ ክርድእዎም ክልወጡን ኣስተምህሮታት ድዩ ገለ ነገራት ድዩ ክግበር ክኽእል ኣለዎ በሃላይ ኣነ ማለት በቶም ክኢላታት ሞር ተመክሮ ዘለዎም ናይ ከምኡ፣ መማህራን ዓይነት ዝኾኑ፣ መናእሰያት ንኣሽቱ ናይ ምልዋጥ፣ ዓቕምን፣ ኣዘራርባ ልቦና ዘለዎም ሰባት ገለ ንሶም ሲ ክርድኡና እንዳደለዩ እዮም። መዓት ንኣሽቱ እዮም ዝድውሉለይ ንዓይ። ዋዒኦም ገለ መሊኦም ናቶም እዩ፣ ግን እቲ ዝዛረብዎ ዘረባታት ንዓይ ይስምዓኒ የደንግፁኒ፣ ምክንያቱ ንኣሽቱ እዮም፣ ቆልዑት እዮም። ስለዚ ነዚኦም ንኣሽቱና ነቶም ኣለና ዲና? ጀነሬሽን እንድሕር ጠፊኡ ሲ የለን። ኩሉ ኣነ ደራፋይ እየ፣ ትግርኛ እየ ዝደርፍ። ትግርኛኻ እንድሕር እቲ ቋንቋኻ ንባዕሉ እንድሕር ድፈር ኣሎ፣ ብዝኸድካዮ ኣንጎሎ እንድሕር እቲ ቋንቋ እቲ ሰላምታ ተተቐይሩ፣ እቲ ዕላል እንድሕር ተቐይሩ፣ ነቲ ቋንቋ ብኻሊእ መተካእታታት ዘይንሱ እንድሕር ህብዎ ኣለዉ ስን ክኸውን። ስለዚ ሲ እቲ ለውጢ ዝመፅእ ብሕጂ እንታይ ዓይነት ለውጢ ክኸውን ኣለዎ ሲ፣ ካብ ኩሉ ሰብ ዝጠፍእ ኣይመስለንን። ርዲእኻን? ስለዚ ሲ ከምኡ ዓይነት ርእይቶ ኣለኒ። እታ ግደ ስነ ጥበብ ፍትሒ ኣብ ምዕዋት እንታይ ክኸውን ኣለዎ ንትብል ግን፣ ዋ፣ ስነ ጥበብ ፍትሒ ኣብ ምዕዋት ከዓ ከምዚ ካብዚ ዘለዎ ንላዕሊ ክሳብ ሕጂ እዞም ኩሎም ደለይቲ ፍትሒ ስነ ጥበባውያን ኣብ ኩሉ ዓለም ዘለዉ ደርፉ እዮም ዘለዉ። ሰብ ደርፊ ድዩ ውሒድዎ? ደርፉ እዮም ዘለዉ። መዓት ክሰምዕ ኣለዎ ሰብ። እቲ ዝሰምዖ ዘሎ ደርፊ ክሰምዕ ኣለዎ ናይ ግድን ማለት ኣይኮንኩን፣ ግን እቲ ዝሰምዖ ዘሎ ፍረ ነገር ኣብ ተግባሩ ሓንቲ ደርፊ ትኣክል እያ። ኣብ እስራኤል ዘለዉ 1000 ደርፊ ደርፉ ኣለዉ። ኣብ ኤሮጳ ዘለዉ 1000 ደርፊ ደርፉ ኣለዉ። ሰላም ኣለዉ፣ ፍትሒ ይብሉ ኣለዉ። ተዓሚፅና ኢና፣ ተበዲልና ኢና ይብሉ ኣለዉ። ኦፕንሊ ይገልፅዎ ኣለዉ። ንወላ ሓደ ፍጥረት ዝጠፍኦ የለን። ሰው እዚ ነገር እዚ ክቕፅል ካብቲ ዝነበሮ መሊሱ ክብርትዕ፣ ግደ ስነ ጥበብ ኣብ ፍትሒ ኣብ ምዕዋት እንድሕር በርቲዑ ካብ ዘለዎ ይላቦ ማለት እዩ። ከምኡ ይብል ኣነ። ተመሊሳ ክትከውን፣ I hope። ናተይ ሕቶ ዮሃንስ እንታይ፣ እስኻ ብጣዕሚ ንፉዕ ደራፋይ ኢኻ፣ ምስ ኩነታት ሕጂ እዚ ዘጋጠመ ኩነታት ዘሎ፣ እዚ ሕጂ ኣብዚ ሕጂ ሰዓት ዘሎ ኩነታት ኣብ ባሕሪ ናይዚኦም ንጥፋ ናይቲ ናይዚ ከርተት ገለታት እሱ ሲ ብደርፊስ ገሊፀዮ፣ እቲ ኩነታት ሲ ብደርፊስ ገሊፀዮ፣ ኣብሪሄዮ ኢልካ ዶ ትሓስብ ወይስ ገና ኣይተገለፀን ትብል? እዚኣ ካልኣይቲ ድማ ይግደፍ ዑደት ክትገብሩ ይሰደኩም ነይሩ። እስኻትኩም ከ ዑደት ክትገብሩ ከ ሓሲብኩም ዶ ኣለኹም ኣብ ኩሉ ዓለም ክትዞሩ? ሳልሰይቲ ድማ ናይ ኣቦኻ ፅብቕቲ ደርፊ እቲ ህዝቢ ዝፈትዋ ክትደርፈልና ድማ ይላበወካ ማለት እዩ። ቀዳመይቲ እንታይ ኢልክኒ? እቲ በዚ ኩነታት ኣብ ኤርትራ ዘሎ በዚ ባሕሪ ናይ ሲናይ እኳ እዚ ኩሉ ከርተት ናይዚ ዘሎስ ብቲ ናትካ ዓቕምስ ብደርፊስ ገሊፀዮ ዶ ትብል? ኦኬ፣ እወ። እወ። እቲኣ ሳልሰይቲ ድማ ናይ ኣቦኻ እቲኣ ፍትውቲ ህዝቢ ዝፈትዋ ደርፊ ክትደርፈልና ማለት እዩ። የቀኒለይ። Thank you። ባቤን፣ you're welcome። ሓራይ፣ እታ ቀዳመይቲ እኳ ገሊፀዮ ዶ ትብል ነታ ናይ ባሕሪ፣ እቲ ባሕሪ ዘጋጥሞም ዘሎ ሲ ገሊፀዮ ዶ ትብል እያ ትብል እሞ፣ ቁሩብ ክብድ ትብል እያ ማለት ሲ፣ ሰብ ዓቕሙ እንዲ ድፍትን፣ ካባይ ንላዕሊ ሲ፣ ምናልባሽ ዓንተወይ ኣጋጣሚ ንምንታይ ንሓደ ዘኪርካ ደኣ ከይብሉን እምበረይ፣ ከምዚ ኣጋጣሚ ሸፈፍ ኢለ ሓሊፈ ነይረ። ኣጋጣሚ ሽደን፣ በቲ ባሕሪ ዝመፀ ሽደን እቲ ደራፋይ ሲ ብዛዕባ እቲ ባሕሪ ገሊፅዎ ነው። ካብቲ እሱ ዝረኣዮ ንላዕሊ ሲ ኣነ ክገልፆ ይኽእልን እየ። ስለዚ በዓል ንሶም ገሊፆሞ ኣለዉ። ኣነ ከዓ እቲ ዓቕመይ ከዓ ገልፅ ኣለኹ። ቅድሚ ሕጂ እኳ ኣብ ሓንቲ መዓልቲ ብክራር ገይረ ሰሪሐያ ነይረ፣ ብስቱድዮ እውን ሰሪሐያ ኣለኹ። ኣብ መንገዲ እያ ዘላ። So፣ ዝሰራሕክዎ ኣሎ ብዙሕ ተፈላለየ ዓይነት እዩ ዘሎ። ምክንያቱ ሲ ብሓንሳብ ክትሰርሖ ይትኽእልን ኢኻ። እዚ ዓቢ ዛንታ እዩ፣ ዓቢ ቃንዛ እዩ። ሓደ ቃንዛ እዩ። ኤቭሪዴይ ክትገብሮ ኣይትኽእልን ኢኻ። ኤቭሪዴይ ነቲ ሰብ ናብ ካሊእ ተኣሽሞ ክትገብሮ እዩ ማለት እዩ፣ ኩሉ ግዜ ማለት እዩ። ስለዚ ሲ፣ ስቲል ካብቲ ቃንዛ ከዓ ኣይወፃናን፣ ስቲል ኣብኡ ኢና ዘለና። ስለዚ ሲ ኣነ፣ ይገልፅዎ ኣለዉ፣ ንገልፆ ኣለና። ኣነ ብዓቕመይ እፍትን ኣለኹ፣ ግን ካባይ ንላዕሊ እቶም ብኡ ዝሓለፉ ሰባት እገልፅዎ ኣለዉ፣ ገሊፆሞን እዮም በሃላይ እየ ማለት እዩ። ካልኣይቲ፣ ዑደት መደብ ኣለካ ዶ ኢልክኒ? ዑደት ንበይነይ ደይኮነ ኣለኒ። ሕጂ ናይ ትራቨል ዶክመንት ነገራት ቁሩብ የብለና ኣሎ። ዑደት ክገብር መደባት ኣለኒ ማለት እዩ። መቐፀልታ ናይቲ ዝጀመርናዮ ኢና ንገብር። እቲ ዑደትና ንኩሎም ተጠርኒፎም ብሓባር ኮይኖም ዘለው ደለይቲ ፍትሒ ካብቲ መጀመርያ ከምኡ ስለ ዝጀመርናዮ ብከምኡ ኢና ነርኢ ማለት እዩ። ተጠርኒፎም ብሓባር ኮይኖም ንዝዓደሙና ደለይቲ ፍትሒ ንሕና ኣብ ዓለም ሙሉእ ዘለው በታ ክንመፆ ንኽእል ቦታ እንተኮይኑ ማለት እዩ ነርእዮም ኢና ንሕና። ጥራይ ንሶም ተጠርኒፎም ደለይቲ ፍትሒ ኮይኖም ብሓባር ኮይኖም፣ ንሕና ደይ ንገብራ፣ ንኣብነት ሓንቲ ውድብ ንበይና ዓዲማትና ወይ ትገለ ንበይና ዓዲማትና ወይ ገለ ብዙሕ ኣይከድኩን። ኣነ ከምኡ ከይደ ይፈልጥኒ ክሳብ ሕጂ ማለት እዩ። ብሓባር ኮይኖም ሓቢርና ኣለና ንሕና ብሓንሳብ ኮይና ኣለና ከምዚኣ ኢልና እሞ ከምዚኣ ግበሩ ዝብሉና ግን ንሕና we always welcome፣ ready ኢና ማለት እዩ። ናይ ባባ ደርፊ ከዓ ደሓን ኣብ መደባ እታ ሳልሰይቲ ኢልኪ ኣለኺ፣ ኣብ ተኣሽሙ ጌርና እታ ክራር ሽዱሽተ ስልካ እየ ቀሪበ ዘለኹ ሕጂ እዚኣ ቁሩብ በታ ሓሙሽተ ስልኪ ክራር ክሕዝ ከለኹ ግዜ ግን ከስማዓኩም እየ ማለት እዩ። ሕጂ ካሊእ ደርፊ እየ ቀሪበ ፀኒሐ፣ ሶሪ። እቲኣ ናይ ዓንተ ወይ ሓቲቶም ስለ ዝነበሩ ማለት እዩ። መፀኻ ማይክ ናባኻ ወዲ ዓበይቲ። ደሓን ፅናዕኩም ኣይፈለጥናን ኣሽኪዕኩምና ዝዓበ ሰብ። ኦ፣ ትሕሾ፣ ትሕሾ ሓወይ። መርሓባ ጆኒ፣ ነዊሕ ግዜ ኮይኑ። ነዊሕ ኮይኑ፣ እወ፣ ናይ ብሓቂ። 2008 እዚኣ ካብቶም ኣዝዮም ደንቑኻ ካብ ኤርትራ ጀሚረ እየ። ኤኒወይ ጆኒ ብግጥምኻ ቆት ኣለዎ ዝኾነ ሰብ ማለት እዩ ይፈልጠካ እዩ። ክትቅየር ትኽእል ሰብ ኢለ እየ ዝኣምን ኣነ ካብ ዕምቆት ደርፍኻ ማለት እዩ። ፅን ኢለ ስለ ዝሰምዖ ኣብ 2008 እንታይ ግዜ ምስ ኣውፀኻ ኣብ ዩቱብ ካብቶም ኮሜንት ፅሒፈልካ ነበርኩ እየ ብስክፍታ ማለት እዩ። ስለ ዝተረዳእትኒ ኣብ ኤርትራ ነርካ። ኦኬ። እያ፣ እወ፣ እወ። እወ፣ ተመሊስካ ድሕር ርኢኻ ካብቶም ቀዳሞት ዝፀሓፉልካ ወዲ ስራጅ ይብል። ኤኒወይ፣ ቴንክ ዩ ትካቦ፣ ናብዚ ደንበ ፍትሒ መፂኻ እጃምካ ከተበርክት ብምፍታንካ። ቴንክ ዩ። ታት ክህሉ እዩ ኣባና፣ ስክፍታና ንገልፅ። ፀገም የብሉን። ወዲ ትካቦ ሓወይ፣ ክብለካ ዝደሊ ኣብ ሕቶ ክኸይድ። ኣብዚ ከም ስነ ጥበባዊ ዘጋጥመኩም ፀገም ኣሎ ዶ? ማለት ከም ደንበ ኣብዚ ምንቅስቃስ ምህላውኩም ዘጋጥመኩም ፀገም ኣሎ ዶ? እንታይ ከ ሓገዝ ትደልዩ ማለት እዩ? ካብዚ ደንበ ፍትሒ ዓቕሙ ዘበርክቶ ክገብር ኣባኹም ማለት ስደት ንኩላህና ዝጠዓሞ ስለ ዘየለ ፀገም በብክስታይ ክህሉ ይኽእል። እንታይ ካብ ደንበ ፍትሒ ከስኹም እንታይ ዓይነት ክስታይ ፊድባክ ትደልዩ? ኣለኒ። ያ። ካልኣይቲ ሕቶይ፣ ወዲ ትካቦ፣ ብጣዕሚ ናትካ ክስታይ ንዝኾነ ኣነ ዋላ ኣብዚ ሕጂ ዝራኸብ እንዲ ካብ ዝኾነ መዘናግዒ ማእከል ዋላ እቶም ይድግፉ እዮም ዝበሃሉ ናትካ ክሰምዑ ከለዉ ዝኾነ ክስታይ ዝስምዖም ነገር ኣሎ። ከምዚ ናይ ባርያ ክትሰምዖ ከለኻ ናይ ኣቦና ባርያ ዝስምዓካ ነገር ኣሎ። ሕጂ ንዖም ዝስምዖም ኣሎ። እስኻ እውን ኣብዚ ዕምቆት ናትካ ኣገላልፃ ናይ ደርፊ ኣዝዩ ለዋጢ ስለ ዝኾነ፣ ምስ ካልኦት ደረፍቲ ንኣብነት እዛ ናይ መን ሽሙ እዚኣ ናይ ምስ ኣብራር ዝደረፋ ክስቶ ርኢኻ ኣለኻ? እወ፣ እወ። ፍጹም፣ ያ። እወ፣ ፍጹም። ምስ ፍጹም፣ እወ፣ ብራቮ። ኣብ ከምኡ ንዕኦም ብዝትንክፍን ነቲ ደላይ ፍትሒ ብዘለዓዓልን ክትደርፍ ትፍትን። እዚአን ክልተ ካየንወሓልካ ካልእ፣ ወዲ ትካቦ ሓወይ፣ ቴንክ ዩ። ከመይ ኢልካ ንዕኦም እንታይ ምን? እወ፣ ኣብዚ ኣብቲ ዕምቀት ናይ ኣብራርን ናይ ፍጹምን ርኢኻን ኣለኻ ሕጂ? ከምዚ ኣብ ፖለቲካ ዝኾነ ርእይቶያ እዚኣ፣ ርእይቶያ እንታይ ኣምፅኦ ሓቂ? ኦኬ፣ እወ፣ እወ። ሓሳባት ኢኻ ትቦ ዘለኻ። ያ። ከምኡ ትገብር ኦኬ፣ ጽቡቕ ኖ፣ ኖ። ሓሳባት ኢኻ ዘሎ። ሕጂ ከብርሃሉ ደሓን ዝያዳ ሕሜት እንድያ እወ፣ ኣብርሃለይ፣ እወ፣ ምኽንያቱ ክትበርሃ ኣለዋ፣ እወ። እዚኣ ኣብርሃያ በጃኻ። እወ። ኣዋሊ፣ ከብርሃልካ ሕጂ፣ እታ ሕሜት እንድያ ተሰኪፈ ከዓ ከየባእሰካ ምስቶም ኣብ ኤርትራ ዘለዉ ደረፍቲ በዓል ክትኾን። ምስ በዓል ሽላን ኮለናስ ንሓሜልካ ነርና ኢና። ሕጂ ሽላን ናትካ ክትደርፎ ኮላሲ ኣዝዩ እዩ መሳጢ። እዚ ዘመን ዋላ ካብቲ ማማ ኣጋዚ ዘይርስዓ ናትካ ደርፊ ኣብ እስር ቤታት፣ ኤንወይ ናይ ወዲ ትካቦ ደርፊ እዩ ዝደረፍ ክነግረኩም። ኩሉ ፖለቲካ ደርፊ ናይ ወዲ ትካቦ። እንታይ ትብል? ሳሙ ንዕባ ሰላም ቤትኪ ኮይኑኒ ገዳም ኣብ ዛራ ዝደረፍካያ። ሳሙ፣ እወ፣ ያ። እወ። ያ። ሕጂ ዝበዝሓ ናትካ ደርፍታት ኤንወይ ድረፍ እዩ ከም ዝበልካያ ኣብ ጋዕዳ። ሕጂ እንታይ ትሕመውኡ ወዲ ትካቦ፣ ድምፂ፣ ግጥምኻ እዩ ዳ ተዋሓጣይ እምበር ድምፂ የብሉን። ሕጂ በዓል ሽላን ክድርፍዎ ከሎ ይነ ስለ ዘለዎ ወታቦ ከምዚ ክስታይ ኣለዎ ምሽ ኣሎ ስስዕ ኣለዎ ንሰብ ክድርፍ ኣይደሊን እዩ። ምሃብ ኣይፈቱን። ምስ ጣኒቆ ጥራሕ ዝደረፍካያ ደርፊ እያ ደላ ሓቂ ተዘይተጋግየ ምስ ካልኦት። ኣይ ምስ ኡሩሩ ዓርከይ ከኣላታ መንኮብ ምስ ኡሩሩ ኣብታ ድራማ ሰለስተ ነይረን። ሓንቲ ኣነ ጣኒቆ ኡሩሩ፣ ሓንቲ ኣነን ጣኒቆን፣ ሓንቲ ኣነን ኡሩሩን ኢና ደሪፍና። እወ ማዕረ እቲ በርኮታኻ ግን ኣይኮነን። ሕጂ ከምኡ ሕሜት ኣሎ። ንሰብ ምሃብ እንዲኻ ትብል ዘለኻ። እወ ምሃብ ኣይፈቱን እዩ ካይል። እወ እወ። እወ ከምኡ ኣሎ እሞ ሕጂስ ኣብ ከምኡ ምስ እዞም ዓበይቲ ድምፃውያን ኮንካ ምስ በዓል ኣብራርሲ ብዙሕ ለውጢ ክትገብር ትኽእል ኢኻ እሞ ኣብኡስ ክስታይ ከም ሓሳብ ዝሓዝካያ ነገር ኣሎ ዶ ማለት እያ በሪሃ ዶ? ኦኬ እወ እታ ሕጂ እንታይ ሽሙ እታ ቀዳመይቲ ደንበ ፍትሒ እንታይ ሓገዝ ትደልዩ ወይ ከምኣ ድያ ሓቀይ? እወ እንታይ ሓገዝ ትደልዩ ካብ ደንበ ፍትሒ ዘጋጥመኩም ዝኾነ ፀገማት ኣሎ ዶ ንዓኹም ኣብ ስራሕኩም እውን ማለት እዩ ኣብ ሞያኹም ሓገዝ ዝኾነ ማለት እዩ። ኦኬ ቀዳመይቲ ንሳ ካልኣይቲ ብዛዕባ ግጥሚ ምሃብ። እወ ምሃብ ምስዞም ዓበይቲ ስነ ጥበባውያን ሲ ናይ ሓባር ስራሕ ከምዚ ገላፂ ነቲ ሰብ ከምዚ ናይ ኣብራርን ናይ ፍፁምን ማለት እዩ ተረዲእካ ማለት እዩ ናይ ሓባር ስራሕ ያ። ኣራይ ኣራይ። ያ። ባቤነ ሕጂ ነታ ምሃብ ኣይፈቱን እዩ ገለ እኮ ተኣሽሙ እያ። ኣነ ልክዕ ኢኻ ከምኡታት ነገር ኣሎ። እንታይ እዩ ከዓ ስክፍታ እዩ ንዓይ። ድምፂ ወትካቦ ኣለዎ የብሉን ገለ እዚ ድሓን ተኣሽሙ እንዲ ምእንቲ ርእሱ እዚ ዋላ ማሽን እያ ክትነግረካ ትኽእል ድምፂ እዚአን። ወትካቦ ሓወይ ክትበርሃልካ ሕጂ እዚ ክትበርሃልካ ሶሪ እሞ ክትበርሃልካ ኣብዚ ኣይትሰከፍ ኣጆኻ ኣይስከፍኒ ኣይስከፍኒ። ኣብርሃለይ። ዘሰክፍ የብለይን ኣነ እኮ በቲ ንዓኻ ትገልፆ ነቲ ምሳኻ ዝኸይድ ደርፊ ስለ ዝደርፍ ኣነ ወላ ሓንቲ ኣብኡ ክስታይ የብለኒ። ግን እቲ ናትካ ብካልኦት ክድረፍ ከሎ ንኣብነት ብሽላን ዋላ ንስኻ ትኣምነሉ ትኸውን ሽላን ክደርፎ ከሎ ነዚ ዘመን ናትካ ገለ ኣዝዩ መሳጢ ክስታይ ኣለዋ ሓቀይ ምስ ከምኡ ዋዳዲርካ እምበር ኣነ በቲ ናትካ ዕጉብ እየ ወይ ግጥምታታ ዝኸይድ ክስታይ ኢኻ ትጥቀም። Thank you. Thank you, thank you. ና እንታይ መስለካ ድምፂ ነናቱ ድምፂ መቐረት ቃና እዩ ዘለዎ ሰብ። ሕጂ ቀጢን ድምፂ ዝፈቱ ሰብ ኣሎ፣ ሓፊስ ድምፂ ዝፈቱ ሰብ ኣሎ፣ ማእከላይ ዝፈቱ ሰብ ኣሎ። ሕጂ ድምፂ ከዓ ባሶ፣ ኣልቶ፣ ቴኖር ገለ እንዳበለ እዩ ዝፈላለ። ሕጂ ኣነ I think ኣብ ቴኖር ፅቡቅ ደርፊ፣ ኣብ ባሶ ኣብ ቤዝ ከዓ ብጣዕሚ ፅቡቅ እዩ ደርፊ፣ ኣብ ኣልቶ ከዓ ፅቡቅ ደርፊ። ረዲኻኒ? ሕጂ ናተይ እንታይ እዩ? ኣልቶ ጥራይ ድዩ? ኣይኮነን። ኣልቶ ጥራይ ናተይ ባሶ እዩ፣ ቴኖር እዩ፣ ኣልቶ ሰለስቲኡ እቲ ድምፂ ኣለኒ ባህላይ ኣይተሓዘለይ። ከምዚ ናይ ርድኢት ወይ ናይ ገለ እንተደይ ኮይኑ ወይ ኣብቲ ቀደም ዝነበረ እዋን ስቕ ኢልካ እዚ ናይ ቀደም ንሕና ሲ ድምፂ ክንደርፍ ከለና ሲ ድምፃውያን ኣይኮንናን። ከም በቃ ብገፅ ኢና ንደርፍ ነርና፣ ትምህርቲ ይብልናን፣ ባዕልና ብሃውሪ ኢና ለሚድናዮ። ሕጂ ንኣብነት ቀዳመይቲ ደርፍኻ ላዕለዋይ ቀጣን ሃይ ፒች ላዕሊ ትውንጨፍ ብጣዕሚ ሓይሊ ደድልያ እገብርዋ፣ ቀዳመይቲ እገብርዋ ነታ ደርፊ። ተዲኻኒ? ሕጂ ዋላ እቲ ደርፍታትካ ኣብ ማእኸል ትደርፎን ኣብ ላዕሊ ትደርፎን ኣብ ታሕቲ ትደርፎን ኣብቲ ቤዝ ማለት እዩ። ቤዝ ሓፊስን ቀጢንን ተኣሽሙን ሲ ኣቐዲምካ ነይናይ ክትደርፍ ኣለካ ከማን ተኣሽሙ ኣሎ፣ ኣፍልጦ የድልዮ እዩ። ሕጂ ምናልባሽ ኣብቲ ኣፍልጦ ዘይነበረና እዋን ነቲ ኣቐዲመ ነቲ ብርቱዕ ደርፊ እንድሕር ድምፂ ጨዲረ ደሪፈ ናተይ ከዓ ሓይሊ የድልዮ እዩ መብዛሕትኡ። እቲ ሃይ ፒቹ ሃይ እዩ፣ እቲ ሎው ፒቹ ከዓ ሎው እዩ ብጣዕሚ። ሕጂ ኣነ ሕጂ ናብ ካሊእ ርእይቶ ይኣቱ። ክስቶ ከምዚ ክደርፎ ከሎ ፅቡቅ ገለ ፅቡቅ ጥዑም ደርፊ ጥዑም ድምፂ ኣለዎ ሽላን፣ there is no doubt about that። ኣነ ግን ብደይ ቀልዓለም ክነግረካ ደርፊ ናተይ ብጣዕሚ እየ ተኣማሚነ ዝደርፎ፣ ብጣዕሚ ቶናሊቲ ናተይ ሙሉእ፣ ዋላ ኣብ ስቴጅ ዋላ ኣብ ስቱድዮ ዋላ ላይቭ ብኮንፊደንት ሙሉእ ቶን እየ ዝፃወት። ተረዲኻኒ? ኤላ ተፀሊእኒ ምርኢት በዚሕኒ ጎረረይ ገለ ኮይነ ገለ ግዜያዊ ተኣሽሙ ተደይ ኮይኑ። ስለዚ ኣብ ድምፂ ብዙሕ ተኣሽሙ የብለይን። እቲ ሰብ በቲ ናይ ቅድም ኣብ ስቴጅ ዝሰምዖ ስቕ ኢሉ ዝተኣኻኸብ ደርፍታት እንድሕር መዚኑካ ወይ ገለ ገለ I don't know እምበር ኣብ ድምፂ ብሕጊ መፂኻ ኣያም ደሰክፍ ተኣሽሙ ይብለይና ኣጆኻ ማለት እየ። እታ ካልአይቲ ደንበ ፍትሒ ሲ ሓገዝ ይገብረልኩም ዶ ወይ እንታይ ሓገዝ ትደልዩ ካብኡ ወይ ፀገማት የጋጥመኩም ዶ ኣብ ደንበ ፍትሒ እያ ነይራ። እንታይ ሕጂ እዚኣ ንዓና ኣይኮነን ፀገማት ዘጋጥመና። ንዓና ፀገም ዘጋጥመና እንታይ እዩ? ነቲኦም ደንበ ፍትሒ እንድሕር ፀገም ኣጋጢምዎም ንዓና ፀገም እዩ። እሱ እዩ ፀገምና ንዓና። ምክንያቱ ንሕና ሲ ኣነ ሓደ ሰብ እየ። ተረዲእካ ኣለኻ? ሕጂ ሓደ ሰብ ከመይ ዓይነት ሰብ እያ? እቲኦም 1000 በሎም፣ 2000 በሎም፣ 500 በሎም፣ 700 በሎም፣ 20 በሎም ደለይቲ ፍትሒ እንድሕር ደይ ተረዳዲኦም ኣነ ትርጉም የብሉን ናተይ ምምፃእ ማለት እዩ። ስቲል ከረዳድኦም እየ ክደርፍ። ተረዲእኻኒ? እንድሕር ተረዳዲኦም ብሓባር ኮይንና ግን ሓደ ነገር ዓሚምና ኣለና፣ ካሊእ ዓይነት ከዓ ሃሰው ክንብል ኢና ማለት እዩ ናብ ኔክስት ስቴፕ። ስለዚ ደንበ ፍትሒ ንዓና ክሳብ ሕጂ በቲ ዝከኣሎም ካብታ መጀመርታ ዝመፅእ፣ ብፍላይ ከም ውልቂ ዋላ ኣነ ክዛረብ፣ ካብታ መጀመርታ ዝመፅእ ደለይቲ ፍትሒ ኣብዚ ዘለዉ ይኹኑ ካሊእ ዘለዉ ብጣዕሚ እዮም ተሓጋጊዞምን ብዘይ ቀልዓለም። ተረዲእኻና? ሓሚቕና ዝበሃል ነገር የለን። ኖ፣ ኣይሓመቑን። ብጣዕሚ እንታይ ትገብር ኣለኻ? ከመይ ኣሎ ህይወት? ኢሎም ዝድውሉለይ፣ ዝከታተሉኒ፣ ብዙሕ ይህን ይህን ዝበሃሃሉ። ብሓፈሻ ምሽ ኣለካ ከም ስእሊ ኣምፂና ሲ ነዕልለሉ። ኣብ ከምዚ ዘለዉ፣ ኣብ እስራኤል ዘለዉ ከምዚ ኢሎም፣ ኣብ ከምዚ ከምዚ ዘለዉ ኢሎም፣ ካብ እስራኤል ደው ኢሎም ነግሩኒ እዮም። ብዙሕ ግዜ ነዕልል ኢና ምስ ብዙሓት ስነ ጥበበኛታት ይኹኑ ደረፍቲ ይኹኑ፣ ዋላ ከይድና ከለና እውን ኣዕሊልና እዩ። ተረዲእኻኒ? ሕጂ እሶም ዝፅዕርዎ ዘለዉ ንሪኦ ኢና፣ ግን ኩሉ ግዜ ኣብ ማእኸል እናእተዉ እዝርጉ ከሪሞም እዮም። ስቲል እውን እዝርጉ ኣለዉ። ነዚኦም ኣብ ማእኸል ዘለዉ ከመይ ገይሩ የላልዮም ኣሎ? እቲ ደላይ ፍትሒ ከዓ ንሪኦ ኣለና። የላልዮም ከዓ ኣሎ ብደይ ቀልዓል። ተረዲእኻኒ? ሕጂ እናፀበበ እዩ ዝመፅእ ዘሎ። ንዓና ደላይ ፍትሒ ሕጂ ኣየበለናን። ጥራይ እንታይ እዩ ንዓና ድውፅዓና እንታይ እዩ? ነናሓድሕዱ እንድሕር ተባኢሱ ንሕና ከዓ ከምዚ ተኣሽሙ ንኸውን ማለት እዩ። ስራሕ እውን የብልናን። ምክንያቱ ንሕና ብሓባር ተደይ ኮይኖም ኣይነሪኦምን ኢና። ተረዲእኻኒ? ኣብኡ እዩ እቲ ሽግርና እምበር ካብ መጀመርታ ካብ ንጅምሮ ሒዝና ኣብዚ ዘለዉ ሙዚቀኛታት ዋላ ከማን ኣብቲ ገንዘብ ዘይብሉ ከባቢታት፣ ኣብቲ ውሑዳት ዝኾኑ ቦታት ሰብ ብዙሕ ዘይብሎም ገንዘብ ብዙሕ ከየበሉ፣ ከይሰስዑ፣ ከይተበሉ፣ ከይተቐበሉ ዝፃወቱሉ መፂኦም ሓጊዞምና ጥራይ ብነፃ ዝውፈዩ ከማን መዓት እዮም። ተረዲእኻኒ? ሕጂ ሲ ንዓና ደንበ ፍትሒ እንታይ እዩ? ንዓና ፀገም ዝኾነና እቲ ደንበ ፍትሒ ነንሕድሕዱ እንድሕር ተጋራጭ ሰሚዕና፣ ኣብ ከምዚ ሓደ ነገር ፅቡቕ ነዊሕ እዋን ተፃዒርዎ ተኣኪቡ ዝፈርስ ዘሎ ከምኡ እዩ ማለት እዩ። ሕጂ እዚ ኩሉ ነዲቖሞ ሓሳባቶም፣ እዚ ኩሉ ተረዳዲኦም፣ እዚ ኩሉ ቢሎም ኣብ ላዕሊ በፂሖም ፅቡቕ ረኣዩ ኣለዉ፣ ፅቡቕ እንተኣሽሙ ኮኑ ኣለዉ፣ ሕጂ ከምዚ ክገብሩ እዮም ገለ እናበልና ከለና ዝኾነ ነገር ኣቢልዎም ክጋራጨዉ ከምዚ ኮይኖም፣ ከምዚ ኮይኖም ክንሰምዕን ክንርእን ከለና ኣብቲ ሜድያን ገለን ይስምዓና ማለት እዩ። እዚ ተደይ ኮይኑ ደላይ ፍትሒ ብውልቂ ክሳብ ሕጂ ኩላቶም እቶም ዝረኣዩ ዋላ ሜድያ ዝዛረቡ ብዙሓት ደው ኢሎም እዘራርቡና። እንታይ ኣሎ? እንታይ ትገብር ኣለኻ? እንታይ ትገለ? እንታይ ገለ ኢልካ ብዙሕ እዩ ማለት እዩ። ተረዲእኻኒ? ሕጂ ደንበ ፍትሒ ሲ ብጣዕሚ እዩ ፅቡቕ ዘሐጉሰና ዘሎ። ብፍላይ ሎም ቅነታት ዝመፅእ ዘሎ ብጣዕሚ እቲ ብሓባር ኮይኖም ብገዚፍ ነገሩ ክብድህዎ ወይ ብገዚፍ ተኣኪብካ ከምዚ ዓብ ለውጢ ናይ ምግባር ብጣዕሚ መሊሱ እናገደደ እዩ ዝኸይድ ዘሎ። ምክንያቱ ኣብ ማእከል ሰባት ደይሓሰብካዮም ሰባት እናምፅኡ ነቲ መንገዲ ናትና ክንጓዓዞ ዝቐነና ቀጥቂጦም የውድቑልካ። ሓደ ነገር ከምዚ ትሰርሖ እሞ ተተዓራርዮ በዚ ጌርና በዚ መንገዲ እዚ ገለ መለ ክትከይድ ኢና ትብል ትቕኒ እሞ ዋላ ከምዚ ተፈንጂሮም ዝወድቁ ኣለዉ። ክሳብ ሸዓ መዓልቲ ምስ ደላይ ፍትሒ ፀኒሖም ሸዓ ግን ጠረብ ይብሉ። ተረዲእኻኒ? ሕጂ ብዙሕ ዓይነት ሜላታት እዩ ርኢናዮ ኢና፣ ሰጊርናዮ ከዓ ኢና እየ ድብል ኣነ። ኣምላኽ ከዓ ኣሎ ክንሰግሮ ከዓ ኢና፣ ኩሉ ክሓልፍ እዩ። ሶ ደንበ ፍትሒ ንዓና ፀገምና ምስ ደንበ ፍትሒ እንድሕሪ ንሶም ነንሓድሕዶም ተጋራጭዮም ተደይ ኮይኑ ፀገምና እምበር ንሕና ብጣዕሚ ኩሉ ግዜ ሞራል ምስ ሃቡና እዮም። ክሳብ ከዓ ከምኣ ኢና ዘለና ማለት እዩ። ሳልሰይቲ እንታይ ኢኻ ኢልካኒ ነርካ? ምሃብ ኣይፈቱን ይብሉኻ። ናይ ሓባር ደርፊ፣ ናይ ሓባር ስራሕ፣ ናይ ሓባር ስራሕ ብጣዕሚ ብጣዕሚ ናይ ሓባር ስራሕ ኣለና። ኣጋጣሚ ካብኡ ከይወፃና ከማን ሓንቲ ሓፍትና ኣላ፣ ሻቪት ፕሪንስ ትበሃል እስራኤላዊት። ምስቲኦም ናይ እስራኤል ዝግበር ዘሎ ሽግራት፣ ኣብ እስራኤል ዘለዉ ስነ ጥበባውያን ብፆትና እዮም ሓቢሮማ ገለ ማለት እዩ። ተራኺብና ብዛዕባ እቲ ዝግበር ዘሎ ኣብኡ፣ ብዛዕባ እቲ ዝካየድ ዘሎ ኣብኡ፣ ነቲኦም ስደተኛታት ኤርትራውያንን ሱዳናውያንን ከምዚ ንዕኦም ዝዓለመ ከምዚ ይገብር ኣለኹ እሞ እንታይ ክትሕግዘኒ ትኽእል ኢላትኒ። ምስኣ ብሓባር ኮይና ሓንቲ እሳ ወይ ብእንግሊሽን እስራኤልን ክትደርፍ እያ፣ ገለ ናይ ከምኡ ዓይነት ተኣሽሙ እዩ ዘለዋ። ሶ ኣነ ከዓ ብትግርኛን ወይ እንግሊሽን ትግርኛን ገለ ገይረ ማለት እዩ፣ ሞር ትግርኛን ኮላይ ገይረ ምስኣ ኮምፖዝ ክንገብር ኢና ሓንቲ ሓሲብና ኣለና ማለት እዩ። ብሓፈሻ ናህና ንዓድና ናይ ትግርኛ ናይ ቋንቋና ዝኸውን ከዓ ምስቶም ስነ ጥበባውያን ኩሎም ኣብዚ ተሓባቢርና ደይንሰርሓሉ መንገድስ የለን ማለት ፀገም የብሉን። ሓንቲ ደቂቕ ትበኒ በርከ፣ ብዙሕ ግዜ ተፀቢየሲ ኣይረኸብኩን። ጥራይ ሓንቲ ምስጋና እያ ዘላትኒ ንወዲ ትካቦ። This is ሼሽ ጋይስ፣ ክቡራት ኣሕዋት። መን ኢኻ? መን ኢኻ? ማማ ሼሽ ሼሽ ሼሽ። ሸሽ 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 ያው። ወዲ ትካቦ። ኣሕፅር ኣብሎ፣ ኣሕፅር ኣቢልካ ግድት ይኮነት እንድያ ሰብ ኢዱ ሓፍ ኣቢሉኒ። ሚኑት ማይክሮ ሰከንድ እየ ዝዛረብ ኣጆኻ። ማይ ሓባብ እና መርሓባ፣ ትዛረብ ትዛረብ። We appreciate it to have you. እስኻ ናትና ምዃንካ ኣነ ደስ ዝብለኒ። እዚ ኩሉ ተሕለፍካዮን ተሕልፎን ዘለኻን ከዓ ብኡ ዝሓለፍና ኣለና፣ ብሕጂ እውን ከነሕልፍ ኢና። ኣጆኻ ፅንዓትን ኩሉ ግዜ እታ ዓላማኻ ናይ ፍትሒ ናይ ድሌት እንታይ እያ ትዘከረኒ ንዓኻ ናትካ ነገር። እቲ ጎቦ ታሪክ ኣለዎ፣ ሰብ ከይድይቦ ኢልካ እንዲኻ። ዝኾነ ሰብሲ ስቕ ኢሉ ከይፃወተሉ ከይድይብ ከይወርድ። ስለዚ ኣዕፅምቲ ናይ ኣሕዋትና ስለ ዘለዎ እዩ። እሳ እያ እታ ቀንዲ። ብራቮ። I'm glad, I am glad. ሰሚዐካ እያ ኩሉ፣ ግን ቁሩብ ስራሕ ሒዘ ገለ ይኣቱ ዶ ሰብ በዝሕ ወፅእ። But I really am happy. I talk to you. I will call you very soon. All right? Ciao. Okay. Thank you. Thank you. ፅቡቅ እዛ ይዳሎ ኣለኹ ካሴት፣ ምክንያቱ ብካሴት ሰሚዕናካ ኣይንፈልጥን ኢና። ሓንቲ እዛ ጉዕለሚነ እያ ነይራ። ሕጂ እቲ ሙሉእ ካሴት ናይ ወትካ ኩሉ ዝዛረቦ እዩ። ሶ ተዳልየ ኣለኹ ኢልካ ግን ኣብቲ ምክንያቱ ናብ ህዝቢ ደይተሰምዐ ኣብ ገዛውትና ኮፍ ኢልካ ተሃርሞ ዝነበርካ መዓት ደርፍታት ኣሎ። ሕጂ ካብኡ ኸ ግምት እቲኻ ዲኻ ካብቲ ዝሓለፈ ደርፍታትካ ሰብ ደሰ እሱ ካብ ግምት ተእትወልና ንዓና ነቶም መተዓቢቲ ማለት እዩ። ሓንቲ እዚኣ እያ። ካልኣይ ክትከሓታ ደልየ ዘለኹ ከዓኒ ማለት ሕጂ ኣብዚ ናይ ዴንቨር ፌስቲቫል ዝግበር ዘሎ እዚ ምናልባት ኣብ ሰሜን ኣሜሪካ ፍልይ ዝበለ ኣተሓሕዛ ንሕዞ ኣለና። ከምኡ ክኸውን ከዓ ንደልዮ ኣለና። ከምቲ ናይ ቅድሚ ሕጂ ከምቲ ዓንተወይ ትግበርካ ተኣኪቦም ፋሕ ኢሎም ተኣኪቦም ፋሕ ኢሎም ተበቲኖም ዝበሃል ነገር እቲ ድምፂ ከቋርፅ ንደሊ ኣለና። ከምዚ ንዛረብ ነዕልለሉ ከዓ ሕጂ ብዙሓት ሰባት ነቲ ጉዳይ እቲ ይሰርሕሉ ኣለዉ። ብመልክዕ ኮንፈረንስ ዳርጋ ካብ ሰሜን ኣሜሪካ ካብ ኤውሮፓ ልዕሊ 40 50 ዝኾኑ ሰባት ነናቱ ሞያ ዘለዎም ዶክተራት፣ ፕሮፌሰራት፣ ናይ ሕጊ ክኢላታት፣ ሕጂ እዚኦም ክእከቡ መደብ ኣሎ ማለት እዩ። ሓደ ኮንፈረንስ ክገብሩ ሓደ ወርክሾፕ ክሰርሑ ማለት እዩ፣ ይሰርሕሉ ኣለዉ። ሕጂ ነዚኦም ከምቲ ናይ ቅድሚ ሕጂ መታን ከይከውን እስኻ ከም ስነ ጥበባዊ መጠን ማለት ስነ ጥበብ ክንብል ከለና ከም ዝብል ዝበዝሐ ግን ኣፍ ናይቲ ህዝቢ እዩ። ኣፍ ናይቲ ህዝቢ እዩ። ስነ ጥበብ ዓቢ ግደ ኣለዎ ናይቲ ህዝቢ፣ ምክንያቱ ናይ ህዝቢ ነገር እዩ ናብ ደገ ዘውፅእ፣ መልእኽቲ ዘሕልፍ፣ ዝምዕድ ይወቅስ ማለት እዩ። ስለዚ ነዚኦም ዝእከቡ ዘለዉ ኣብዚ ናይ ፅባሕ ናይ ዴንቨር ኣብ ጁላይ 4 ዝግበር ዘሎ ፌስቲቫል እንታይ መልእኽቲ ትሕልፈሎም ወይ ከዓ እንታይ ለበዋ ትህቦም ክሰምዕ ምደለኹ። ቴንክ ዩ ማይክ። ባቤነ ሓራይ፣ እንታይ ክብል ደሊ፣ መጀመርያ እቲ ደርፊ ብዛዕባ ደው ኢሎም ለይ ፀኒሖም፣ ሶሪ። መጀመርያ እቲ ደርፊ ናይ ቀደም ገለ ዝበልካዮ ኣሎ ኩሉ፣ ኣምላኽ ተፈቒድዎ ኩሉ ክንሰርሖ ኢና። እቲ ብሻለካ እቲ ናይ ቀደም ዝነበረ ድዩ ዋላ ሓደሽቲ ድዩ ገለስ እንዳዛነቕና ክንገብር ኢና ማለት እዩ፣ ክገብር እየ ማለት እዩ። ሕጂ ብዓብኡ ግን እዛ ናይ ዴንቨር ፌስቲቫል ኢልካ ንፅቡቅ ሕቶ እያ ትዒቦ። ኣብ ዴንቨር እንታይ ኢና ንገብር ዘለና? ከምቲ ዝጀመርዎ እቲኦም ኣብ ዴንቨር ዝገብርዎ ዘለዉ ማለት እዩ፣ እቶም ስኒት ዝበሃሉ ብምልኦም እዚ ሕቶ እዚ ነዊሕ እዋናት ብቴሌፎናት ንዘራረብ ነርና። ዝተፈላለዩ ሰባት ካብ ዝተፈላለየ ቦታ እቲ ሓሳብ ሲ እዚ ደላይ ፍትሒ ከምዚ ይኸውን ኣሎ። ሕጂ እቲ ደላይ ፍትሒ ቀንዲ ጠንቂ ናቱ እንታይ እዩ? ክፍለይ ኣለዎ። ክፍለይ ኣለዎ። እንታይ እዩ ክፍለይ? ተደናጋፂ ናይ ዝኾነ ይኹን ነገር ምስቲ ስርዓት ዝተሓሓዝ ክኸውን የብሉን። ስለዚ ደላይ ፍትሒ ናይ በይኑ ናይ ፍትሒ ጥራይ ዝኾነ፣ ስፖርት ምስኡ ዘለዎ፣ ገለ ምስኡ ዘለዎ፣ ኩሉ ነገር ምስኡ ዘለዎ ገይሩ ክገብር ዓቢ ፌስቲቫል ኣዳልዩ ኣሎ ማለት እዩ። ስለዚ ነዚ ስነ ጥበባውያን ኩሉ ዲግዲግ ተዓጢቑሉ ኣሎ። ኣብዚ ዓቢ ለውጢ ክመፅእ ኢና ንፅበ ዘለና። ኣብዚ መዓልቲ እዚ ዓቢ ምትእኽኻብ ክመፅእ ኢና ንደሊ ዘለና። ስለዚ ነቲ ናይ ዴንቨር ፌስቲቫል ብጣዕሚ ኩሉ ሰብ እቲ ብማዕዶ ኮይኑ ጥራይ ዝከታተል፣ እቲ ዋላ እውን ገሊኡ እውን መፂኡ ዘይፈልጥ ኣሎ። እዚ ናይ ዴንቨር ሕጂ እንታይ ክብል ኣነ፣ ዋላ እቲ እዚ ቅድሚ ሕጂ ዘይመፀ ሰብ፣ እንታይ እዩ እቲ ፕሮብሌማት? ኩሉ ግዜ ፋሚሊ ንኣሽቱ ኣለውዎም፣ ደቆም ኣለውዎም። ሕጂ ደቆም ሒዞም ክመፁ፣ ገለ ሒዞም ክመፁ ኩሉ ግዜ እዚታት እዩ ጫሌዳ ዝፈጥረሎም። እቶም ንኣሽቱ ደቅኽና ከ እንታይ ክንብሎም? እሶም ሰኣብቲ እንድዮም ዓብዮም፣ እሶም ከምዚ እንድዮም ኮይኖም፣ ከምዚ እንድዮም ለሚዶም ገለ ብሉ ኣለዉ። ሕጂ መጀመርያ እቲ ህዝቢ እንታይ እዩ? እቲ ልምዱ እንታይ እዩ? ብሓባር ኮይንካ እሂን ምሂን ናይ ምባል ምዕላል ምፅዋት ተራኺቡ ኣብታ ዝራኸበላ ግዜ ሓፃርሲ እንድሕር ነዚኣ እንድሕር ፅቡቕ ጌርና ዘይተጠቒምናላ፣ ፅቡቕ ኣይከነምፅእን ኢና። እታ ፅቡቕ ክንገብራ ዘላትና እዚ ሰብ እዚ ክእከብ ከሎ መእከቢኡ ምኽንያት ቀዳማይ ዕላምኡ ሲ ፍትሒ ይደሊ። ፍትሒ ክረክብ ወይ ኣይኮነን፣ ፍትሒ ክደሊ ኣይኮነን። ኣብኡ ፍትሒ ኦልሬዲ ጀሚሩ እዩ ክደልያ፣ ይደልያ እዩ ዘሎ። ስለዚ እቲ ኩሉ ዝደሊ ሰብ ተኣኻኺቡ ግን ብዛዕባ ፍትሒ ምድላይ ክዛረብ የብሉን ጥራይ። ኦልሬዲ ክደልያ ካብ ድጅምር ነዊሕ ገይሩ እዩ። ፍትሒ ስለ ዝሰኣናይ ኦልሬዲ መፂኡ። ደላይ ፍትሒ ትኸውን ዲኻ እስኻ? ከምዚ ኹን ዝበሃል ነገር እዩ ኣነ ንዓይ ጌጋ። ምኽንያቱ ኦልሬዲ ፍትሒ እዩ ስኢኑ መፂኡ እምበረይ ካብ ዓድና ዝፅብቕ ኣብ ዓለም ቦታ ከማን የለን። ተረዲእኻን? እንተ እንታይ እዩ ብልብኻ ዲኻ ትዛረብ ዘለኻ ኢሉ ዝፅሕፍ? ናይ ሳምቦ ኢዳ ብልበይን ፈረቓን ኣንታ ማሕታ 23 ከምኡ ርኢ ኣለኹ ኣይደኖ ብልበይን ፈረቓን እምበር። ስለዚ እዚ ኣብ ዴንቨር ዝግበር ዘሎ ፌስቲቫል ብጣዕሚ ድግድግ ተዓጢቕናሉ ኢና ኩላትና። ነዊሕ እዋን ተዘራሪብናሉ ኢና። ገለ ኣብኣ ከለኹ ትዒቦ ክጠቕሳ እየ። እታ ናይ ኣትላንታ እውን ብድሕሪኡ ኣብ ወርሒ ፍልልይ ከምዝን ከምዝን እገብሩ ኣለዉ። ኣቐዲሞም ጀሚሮማ ዝነበሩ ስለ ዝኾኑ ተዘራሪቦም ከምዚኣን ከምዚኣን ኢሎም። ምሳኹም ኣዘራሪብናዮም ኢና። ኣብ ሜድያ ተዘራሪቦም ክፈትሕዎ ብሓባር ክትገብርዎ ደሊና ነርና፣ ግን ኣይተገበረን። ኣይተገበረን ግን ክፉእ ኣይኮነን ዘሎ እዚ። ኣብዚ ብዙሓት ማሕበራት ብሓደ ተጠርኒፍኩም ኣለኹም፣ ኣብኡ ከዓ ከምኡ ኮይኖም ኣለዉ። ስለዚ ንዕኦም እውን ብድሕሪኡ ከምኡ ክንገብር ኢና። ንዕኦም እውን ከምኡ እየ ኢለዮም፣ ንዓኹም እውን ከም ዝብለኩም ኣለኹ። ደሓር ከዓ ንዓመታ ከዓ ብሓባር ኮይንኩም ከዓ ኩላትኩም ከዓ ሓደ ለውጢ ክመፅእ እዩ ማለት እዩ። ስለዚ ኢስት ኮስት ዌስት ኮስት ኢሎም ፈልዮም ኣለዉ። ንከምኡ ንግዜኡ ከምኡ ክንመፅእ ኢና ማለት እዩ። ስለዚ ተረዲእኒ፣ ከምታ ትርዳእኒ ንዓይሲ ነዚ ናይ ዴንቨር ናይቲ ክንጓዓዞ ዝፀናሕና ወይ ናይቲ ዝኾነ ፋሕ ኢልና ክንከዶ ዝቐነና ወይ ዝኸረምና ናቱ መእለይ ናብ ሓደ መጠርነፊ ስለ ዝኾነ ሓደ ዓቢ ኣንጎሎ እዩ። ተረዲእካኒ? በቲ ኮይኖም ነዊሕ እዋን ከዓ ክኸዱ ዝፀንሑ ደለይቲ ፍትሒ ተጣራኒፎም ከዓ ንሶም ከዓ ብኡ ኮይኖም ከዓ ገለ። ስለዚ እዚኦም በዚ ዘለዉ ደለይቲ ፍትሒ ነቲኦም በቲ ዘለዉ የዕልልዎም፣ ይህን ይህን ተባሂሎም ከዓ ዝራኸብሉ መዓልቲ ከዓ ገብሩ። ስለዚ ክልቲኦም ተፃባእቲ ይኮኑ፣ ተደጋግፍቲ እዮም። ኣብ 10 ቦታ ምሽ ገብሩ ኣለዉ ንሶም ፌስቲቫል፣ ንሕና ከዓ ንገብር። ሒዝና ኢና ንሕና ንገብር ይፈረቓል። ስለዚ ወላ ሓንቲ ተኣሽሙ የለን። ኣነ ፅቡቅ እየ ዝብሎ። እዚኣ ክጠቕሳ ዝደለኹ ምክንያት ከዓ ከምኣ ከተዛረብ ስለ ዝቐነየት እያ ትዒቦ። ተረዲእካ ንትኸውን? ሶ እዚኣ እያ ዘላ። እቲ ሰብ ስፖርት ዝሳተፍ ድዩ፣ ክፃወት ኩዕሾ ዝብል ድዩ፣ ብኩሉ ሸነኻቱ ብኩሉ መለክዒኡ ከምኡ እንድሕር ተቐሪቡሉ ኣብቲ ቅንዕና ዘለዎ ቦታ እዩ ዝኸይድ። ተደይ ኮይኑ ግን እቲ ሓሸውየ ስቕ ኢሉ ክቕፅል እዩ ማለት እዩ። እንታይ እዩ እቲ ብዓቢኡ ኣነ ሓደ ነገር እየ ክብል ዝደሊ፣ ኩሉ ግዜ ዘሰክፈካ ኣብዚ እዋን እዚ ንኾኖ ዘለና፣ ኣብ ዓለም ሙሉእ ንኾኖ ዘለና ሲ እቲ ናይ ፐርፐዝሊ ርእሱ ዝኸኣለ ኣርእስቲ ናይ ፖለቲካ ዘለዎ ነገራት ገለ መለ ካሊእ እዩ። እቶም ካልኦት ግን እቲ ያንግ ጀነሬሽን ዝበሃል ብጣዕሚ ኢና ንጎድኦም ዘለና። Let's tell them፣ እቶም ክነግሩ ዝኽእሉ፣ እቶም ክሕብራ ዝኽእላ ኣሕዋት ንደሊ ኣለና። እዚአን ንኣሽቱ ኣሕዋትና ፋሕ ኢለን ዘለዋ ኣብ ዓለም ምዕባየን ኣሕዋተን ዓበዋተን እሂን ምሂን ኢለን ዝምዕድአን ዝመኽርአን ዝቐርበአን ዘረድአን ከይሰልከያ ይደልያ ኣለዋ። ዋላ እቶም ኣወዳት ከዓ ከምኡ። ሕጂ እዚኣ እየ ክላበዎም ዝደሊ ኣነ። እዚ ንኣሽቱና እንድሕር ሓሊና፣ ነቶም ንኣሽቱና እንድሕር ይህን ምሂን ኢልና ከነብሎም፣ ክንረዳድኦም፣ ከነረድኦም እንድሕር ክኢልና፣ እቲ ካሊእ እቲ ዝፈልጥ ሰብ፣ እቲ ልቢ ዘለዎ፣ ልቦና ዘለዎ እሞ ዋላ እቲ ኮነ ኢሉ ከም ዓንዲ ኣፅቂጡ ዘሎ ከማን መዓልቱ ክመፅእ እዩ፣ ክሰምዕ እዩ። ነቲኦም ንኣሽቱ፣ ነቲኦም ካልኦት ግን እንተሓብሓብናዮምን እንተተበልናዮምን ይላቦ ማለት እዩ። ኣነ ሰው የቐንየለይ። ፍትሒ ንህዝቢ ኤርትራ። Thank you።